سلام كما ياللهم كلهم الحانديهم حجي لومي ككافلكم حاسيبة زلهو بزعبة كاب قال أملاخ كان مزمور داويت مبل 84 مزموري نسدمان تايتو أرئيس زلو نليك مزمران بيجيتيت ناي دقيق قراه مزمور زبل موتي مزمور بزعبة مس እግዚአብሔር منبار ወይ ድማ ሓንቲ ነፍሲ ሓደ ሰብ ምስ ኣምላኽ ናይ منبار ጽምዓት እትርኢ መዝሙር እያ ከም ብበልኩም እየ ድሕራይ ብድሕሪኡ ድማ ሓሳበይ ከካፍል እየ ማለት እዩ ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን ንኣጸድ እግዚአብሔር ትናፍቆን ሃረር ትብሎን ኣላ ነፍሰይ نأسد እግዚአብሔር ትናፍቆን ሃረር ትብሎን ኣላ ነፍሰይን ስጋይን ህያው ኣምላኽ እልል ይብላሉ ዑፉካ ቤት ረኸበት ለኻኺቶውን ጨጫዊታ ተንብረላ ቤት ረኸበት መሰዊኢታትካ ወጎይታ ሰራዊት ንጉሰይን ኣምላኸይን ኣብ ቤትካ ዝነብሩ ብፃን እዮም ኩሉ ግዜ ይውድስኻ ሓይሎም ባእኻ ዝኾነ ብልቦም ንመገድኻ ዝሓስቡ ሰባት ብፃን እዮም ብለስ ሰብኺያት ክሓልፉ ከለዉ ዓይን ማያት ይገብርዎ ዝናም ኣዝመራውን ብበረኸት ይኸድኖ ካብ ሓይሊ ናብ ሓይሊ ይኸዱ ኣብ ጽዮን ኣብ ቅድመ ኣምላኽ ይቆሙ ወ እግዚአብሔር ኣምላኽ ሰራዊት ጸሎተይ ስማዕ ወ ኣምላኽ ያዕቆብ ጽን በል ኣታ ዋልታና ዝኾንከ ኣምላኽ ረአ ገጽ ቅቡእካውን ጠምት ካብ ሽሕሲ ሓንቲ መዓልቲ ኣብ ኣጸድካ ተሓይሽያ እሞ ኣብ ድንኳን ርስያን ከም መንባርሲ ኣብ ቤት ኣምላኺ ሓላው ደገ ምዃን ይሕሸኒ እግዚአብሔር ኣምላኽ ሲፀሓይን ዋልታን እሞ እግዚአብሔር ጸጋን ክብርን ይህብ ነቶም ብቕንዕና ዝመላለሱ ሰናይ ዘብለ ኣይከልኦምን እዩ ወጎይታ ሰራዊት ኣባኻ ዝውክል ሰብ ብፁዕ እዩ እዚ ብዛዕባ ሓደ ኣብቲ ክህነት ኣገልግሎት ናይ ቤተ መቅደስ ዘገልግል ሰብ እሞ ኣብ ዓመት ድዩ ኣብ ወርሒ ድዩ ዝተመደበ ግዜ ኣለዎ ሰብቲ ኣብኡ ከይዱ ከገልግል በቲ ግዜቲ እቲ ታቦት ኣብታ ቤተ መቅደስ ነይሩ እግዚአብሔር ከዓ ነቲ ኣታ ቤተ መቅደስ ብፍሉይ ናቱ ህላውነት ዘርእየላ ቦታ ምዃና ተዛሪቡ እዩ ስለዚ ንሳ ኣብ ምኻድ ማለት ኣብታ ቤተ መቅደስ ምኻድ ማለት ኣብ እግዚአብሔር ኣብ ዘለዎ ቦታ ከም ምኻድ እዩ ዝቁጸር ወእግዚአብሔር ኣብ ኩሉ ቦታ ይዝርከብ ግን ብፍሉይ ክንርድኦ ለና ዝንታይ ታ ቤተ መቅደስ እግዚአብሔር ብፍሉይ መልክዕ ኣባ ከም ዝረአ ኣባ ከም ዝግለጽ ናቱም ህላውነት ኣባ ብፍሉይ ከም ዝረአ ከም ዝምስከር ስለዝገበረ ሰባት ናብ ምኻድ ማለት እግዚአብሔር ናብ ዘለዎ ቦታ ከም ምኻድ እዩ ዝቁጸር ኣብ ብሉይ ኪዳን ስለዚ ኣገልጋሊ እዚ ድማኒ ኣብትን ተሰርዓላው ግዜ ናብ ክኸይድ ሃረር ይብል ንኣብነት ኤቭሪ ድሕሪ 2 ሰሙን ዲ ወይ ድማ ድሕሪ ሓደ ወርሒ ዲ ክኸይድ ይናፍቃ ታዝኸደላ ግዜ ሕጂ ኣብኡ ከገልግል በስ ባህ እንዳበለ እዩ ዝኸይድ ድሕራይ ሕጂ እንታይ ነትናቱ ሃረርታ ዝገልጾ ዘሎ መጀመርያ ነፍሰይን ስጋይን ህያው ኣምላኽ እልል ይብላሉ ነፍሰይ ንኣጸድ እግዚአብሔር ትናፍቆን ሃረር ትብሎና ኣላ ተኣጸድ ትቐጽሪ እቲ መካበያ ናይቲ ቤተ መቅደስ እዩ ንዑ ስናፍቆ ኣለኹ ይዝብ ዘሎ ማሕደራትካ ክንደይ ባህ ዝብላየን ቤተ መቅደስ ማለት እዩ ሕጂ ዘገርም ነገር ኣብ ፍቅሪ 3 እንታይ ይብል ነተን ኣዕዋፍ ይቐንኣለን ተን ኣዕዋፍ ኣብኡ ሰፈር ሰሪሐን ኩሉ ሰዓት 24 hours ኣብ 24 ሰዓት ኣብኡ ነብራ ሕጂ ነትናቱ ጽምዓት ብኣሌጎሪ ወይ ድማ ብስላው መልክዕ ይገልጸሎ ዑፉካ ቤት ረኸበት ለኻኺቶውን ጨጫዊታት ተንብረላ ቤት ረኸበት መሰዊኢታትካ ወጎይታ ሰራዊት ንጉሰይን ኣምላኸይን ሕጂ ጽምዓት ዋይ ከም ተን ኣዕዋፍ ተዝኸውን ነይረ ኩሉ ግዜ ንስንሲ ኣብኡ ይነብራ ዳስን ሰሪሐን ሰፈር ሰሪሐን ኣብ ኩሉ ግዜ ይነብራ ከም ተን ኣዕዋፍ እኳ ተዝኸውን ነይረ ጽምዓት ዝገልጽ ዘሎ ኩሉ ግዜ ምስ እግዚአብሔር መንባር ማለት እዩ ትቐንዲ ዕላማት መልእኽቲ ክመሓላለፍ ትደሊ ዘሎ ሕጂ ቀፂሉ እንታይ ይብል ኣብ ቤትካ ዝነብሩ ብፃን እዮም ኩሉ ግዜ ይውድስኻ ሕጂ ኩሉ ግዜ ንእግዚአብሔር መመስጋን ከም ዓብ በረኸት እዩ ተመስገን እግዚአብሔር ኣምላኽ ብኩሉ ነገር ኢኻ ተመስግኖ ምኽንያት ስለምንታይ ኢኻ ብኩሉ ተመስግኖ
كل نجار أبتحت إيدو سلازخونه كل نجار نصبق كخبره سلطان حيلنا اللو دحر كل نجار خون كله حماو صبق دما እግዚአብሔር ዘይርዮ አይኮነን እግዚአብሔር ከይፈለጠ ሓደ ነገር ኮይኑ ብድንገት እግዚአብሔር ዘይፈልጦ ኮይኑ ኸውና ይክልኒ እግዚአብሔር ኣብ ልዕሊ ኩሉ መልክን ስልጣን ስለዘሎ ኩላ ታዝሪያ ተትኸውን ይፈልጣይ ነትናቱ መደብ ነትናቱ ዕላማ ከተደናጉ ትኽእል ሓንቲ ነገር እኳ የላን ስለዚህ ና ኩሉ ጊዜ እግዚአብሔር ከመሰግኖ ዘለና አቤት ካዝ ነብሩ ብጻኔ ኩሉ ጊዜ ውድስኻ ኃይሎም በአሃዝ ሆነ ደማይ حيلي نو ندكم نحلل حد ጊዜ መጽሐፍ ነብይ ኢሳያስ ከንታይሉ አጓዝ ይደኹምን ይحلሉና ባጽሕ ድማ ሰንከል ከለለም ወድቁ ቶም እግዚአብሔር ጽበይ ግና ኃይሎም ይሕደስ ከም ንስር በኽና ፊ ዲቡ ይጎይሞ አይحلሉን ይኸድሞ አይደኹሙን ይሉ ኣብ መጽሐፍ ነብይ ኢሳያስ ስለዚህ በእግዚአብሔር ተራኸ ሁሉ ጊዜ ኃይልኻ ይሕደስ አይደክም ብዙ ነገር ኣብ ዓለም ያ ዘድክም ነገር አለ ዜናታት አሉ ወረታት አሉ ናትና ኹነታት አሉ መነባብሮና አሉ انت دا او اتكيرنا خندكم نخيل خنحلل ግን እግዚአብሔር ምንሐስና ሐስቦ ኃይልና ይحدث በተዘጋጥመና በዳህ ኹነታት እንታይ እንኹን አይንሕለልን ስለዚህ ኃይሎም በአሃዝ ሆነ ብልቦም ንመገድኻ ሐስቡ ሰባት ብጻንዮም ሕጂ ብለሰብ ኺያት ክኸዱ ከሉ አይን ማያት ይገብርዎ ሕጂ እቲ ለሰብ ኺያት ቦታ እዩ ካብዚ ካህን ዝነብረሉ ዝነበር ቦታ ናብ ቤተ መቅደስ ንኸይድ ዝሐልፎ ቦታታት حجي نابيت مقدس ندا تغعزو خلو ኢማጂን ይዝገብር ዘሎ ትጉዕዞ ሕጂ ኃይሎም ባኻዝ ኾነ ብልቦም ንመገድ ኻስ ሐስቡ ጻኒ ብለስ በኺያት ከሐልፉ ኸለው ዓይኒ ማያት ይገብርዎ ሕጂ ዓይኒ ማያት እንታይ ሕጂ ከሐልፉ ኸለው የተሐዞ ይዘሎ ምስና ትጉዕዞ ዝናማ ዝበራውን በበረኸት ይኸድኑ ሕጂ ኢማጂን በትግዚቲ በተሰዓቲ እቶም ካህናት ዘገልግሉላ ጊዜን ሰዓት ንፈልጣሎ ዝኻህንዚ ምናልባት እቲ ፉሊ ናይቲ ጊዜ ናይ ዓመት ጊዜ ከም ሳዕሪ ዝበቁለሉ ዝልማዓሉ እንባባ ዝዕንብበሉ ማይ ዘንበሉ ጊዜታት ሕጂ ቡኻ ሓልፉ ኸለው ንሳቶም ንዑ ይዘመላኽት ዘሎ ብለስ ብኺያት ክሓልፉ ኸለው ዓይኒ ማያት ይገብርዎ ዝናማ ዝበራው በበረኸት ይኸድኑ ነቲ ጉዕዞ ነቲ ናብ ቤተ መቅደስ እንዳኸዱ ኸሎ ዝሓልፎ ዝርዮ ኸባቢታት ንዑ ዝገልጽ ዘሎ ካብ ሓይሊ ናብ ሓይሊ ይኸዱ ኣብ ጽዮን ኣብ ቅድመ ኣምላኽ ይቆሙ ታይት ነገር ሓደ ነገር እንድሕር ዝትናፍቆን ሓረር ትብሎን ነገር ኣሎ እስት ነገርት እንዳመጸ ብዝመጸ ጊዜ ሓጎስካ እንዳወስኸ ይወስኽ ናብነት ሓደ ሰብ ኣብታ ቤተ መቅደስ ኣብ ኢየሩሳሌም ዘላ ናባን ኸይድ 40 ማይል ንራኽ ጓዓዝ ኮይኑ 39 ማይል 38 ማይል 37 ማይል 36 ማይል 35 ማይል 34 ማይል እንዳበለ ትርሕቀት እንዳጎደለ ብዝኸደ መጠን እንታይ ይኾን ካብ ሓይል ናብ ሓይል ይኸይድ ተስፉ እንዳበርተ ድሓክሳ እንታይ ኣሞዳት እንታይ ይኾን ኣብ ጽዮን ኣብ ቅድመ ኣምላኽ ይቆም ስለዚህ ተስፋና መወዳእታ እንታይና ንጽበን እሕና ኢየሱስ ክመጽእ መወዳእታ ዘዓለም ዚኣ ድማኒ ናይ ዘላለም ህይወት እግዚአብሔር ማሕደሩ ኣብዛ ምድር ዚኣ ክገብር እዩ ስለዚህ ከምኡ ዝኣመሰለ ፍጽቢት ከምኡ ዝኣመሰለ ሃንቀውታ ዘለዋ ነፍሲ እንታይ ልክዕ ከምዛ ስእሊ ዚኣ ኣብ ህይወታ ትፍጽም ካብ ሓይል ናብ ሓይል ኢኻ ትኸይድ መወዳእታ እንታይ እዩ ትናይቲ ናይ ንእግዚአብሔር ዝፈርህ ሰብ መወዳእታ እንታይ እዩ ዝረኽቦ ምስ እግዚአብሔር ኣብ ጽዮን ኣብ ቅድመ ኣምላኽ ትነብር ምስ እግዚአብሔር ትነብር ኣምላኽ ምስ ህዝቡ ማሕደሩ ምስ ህዝቢ ምስ ሰብ ምስ ህዝቡ ከም ዝገብር ይተዛሪብ ዘሎ ካብ ዝዓቢ ንነፍስኻ ና ልብኻ ብሓጎስ ክፍንጭሕ ዝኽእል እንታይ ኣሎ ካል መወዳእታ ኻሲ ምስ እግዚአብሔር ንዘላለም ክትነብር ምዃኑ ተራ ፈሊጥካ እንዳኸድካ እንዳኣረካ ብዝኣረካ መጠን ንበሎ بخالق تريد تخيل خان دا أركاب متن دا أركاب متن بنا عدمن ترارينايو بمنتهي تحسب على خبز عبا مساركو خمس خوني دي خات تحسب زي الخاوي ريتايرمنت انتهي خوني دي خات تحسب زي الخاويس في جزء يقرب له ناي كروستوس مسألة جدي تحساس باي سلذي
نحنا خا مصحف قدس ترى ابو امرناتنا እግዚአብሔር ተስፋታት ተራሒዝና ይለና ኮይና ከም ዝገበርና እዩ ውሳኔ ኣለና ክንውስን ኣለና ብዙ ዕምባ አና ኣብነት ኣብ ሓደ ቤታ ተኽልቲ እንዳ ተኽልቲ ቦታ ተራኺድካ ዕምባባ ኣሎ እሾኽ ኣሎ ተኸርባ ኣሎ ሕጂ ትሰብ ኣብቲ ዕምባባ ጥራሕ ርዩ ደስ ክብሎ ኽእል قري غافت إيشهون في تخربان ريخا طيب إيشه هذا اللي خا خشنا خيل سلذي تسب مرجع مرج خلاله هو كل ساعة مرجع كتارات أرز دليسب كتارات روز خلاله كأمن دليسب كأمن روز خل سواله زيابير كاب بعلامة نتي بدهج خوان نجارات أحد يقول مغنياته أمنتنا كعبس لذلوا أبو كنوكلس لذلنا كن كأساقصول لنا أمنتنا قصيرون تايبل وقت زيابير أملاح سراوي صلوته يسمع عبل صلوت نزيابير كنصليه خلنا وأملاح يعقب سنبل أتوال تنازخون كأملاح رأيه قصقب كون تأمت يبرالو كاب شحسي حانت معالتي أبقى أصدكات حيش يامو أبدون كوان رسي أن كامن بارسي أبيت أملاح يحلا ودقم خواني شنخ أبرالو حجي إذون كالا عند سئلاو مجلسي نعانة تامس زيابير من بارسي زي الدارقة أبتغى أقرب زخيل يلن زخونا يكون أب عالم زلو نجر حبتيدي بز زخبال ذيك قال نجر مساخ دارك زخيل نجر يلن بمنتهى أن تعترض له حلا ودقة مالت بناء سراح تدارينا حلا ودقة تستعد تحت سراحي أجي كم مغاني حشناني أبدون كان رفتيان كامن باسي أبيت أملخي حلا ودقة مغاني حشني سيني حانتي كان نغزت قراص اندا بلعخو ما يطرح اندا ستخو ابيت املاح من بارح يشني كاب حرود زمول اوبيت مسقوي قاد ما يبلاب كاله مصحف سلازي تقاند نجر مس እግዚአብሔር كام من بار زمسلو نجر يلن نسو نعوينا تفطيرنا لك عسى ابحر بوتو امبر امريت هيكون كمو يقع نحنا دما مس እግዚአብሔር كنبرينا صوينا ማለት እግዚአብሔር አምላክ ሲጽሐይን ዋልታኒሞ እግዚአብሔር ጸጋን ክብርን ይህብ ነቶም በቀንዕና ዘማላለሱ ሰናይ ዘበለ አይከሮምኒ ወጎይታ ሰራዊት አበኻዝ ወከልሰብ ብጽይ ሎሚ ብጻአትን ሕጉሳትን ደኾንከውን እንደሊ ኃይልና ዝሕደስ ደኾንከውን እንደሊ ሞዳታ ኃይልና ኢልና ኣብ ቅድሚ እግዚአብሔር ኣብ ቅድሚ ይኹን ቀውም ምስኡን ዘላለም ክነብር እንደሊ እግዚአብሔር ለዘላለም ክነብር እንደሊ ኣብ ቅድሚ እግዚአብሔር ታያሎ በረኸት አሎ حاجوس አለው ሰላም አለው ዕረፍት አለው ስለዚህ ነፍስ ወከፍ ነዝ መልእክት ሰምዕ ዘበለ ሁሉ በዛ መዓልቲ አንተ ኸብሎ ኽእል ሃየ ንእግዚአብሔር እመኑ ንእግዚአብሔር እመኒ በእግዚአብሔር እመን ምክንያቱ ንሱ በይኒ ጸግዒ ብዘይቡ ህይወት ትርጉም ይብላል ህይወት ትርጉም ይብላል ብዘይቡ ብዘይ እግዚአብሔር ህይወት ትርጉም ይብላል እግዚአብሔር ድማ ጽዋዕናሎ ንዑና ባይ እንዳበለ ለዚህ እዚህ ሰሚዕኩም አብልብኩም ከተዋህሉልዎን ተዓቅሩዎን ተስፋ ገበር እግዚአብሔር ይባርክኩም